ሰላም፣ እንኳዕ ደሓን መጻኹም። ሽመይ ዳንኤል ዑቕባዝጊ ይበሃል። ቀንዲ ስራሐይ ህዝባዊ ርክብ እዩ። ኣብ ቀረባ ግዜ ከዓ ከም ቫይስ ፕሬዚደንት ኮይነ የገልግል ኣለኹ። ያው ሎሚ ተኣኪብናሉ ዘለና ብግዱሳት ኣባላት ዝመጸና ጠለብ ስለ ዘሎ፣ ነቲ ዘለኩም ሕቶ ክንሰምዕን ክንምልሰልኩም ኢና ኣብዚ ኮፍ ኢልና ዘለና። ያው እንኳዕ ደሓን መጻኹም ብድጋሚ። ስመይ ሓኒን ይበሃል፣ ሰክረታሪ ናይ ኢጋግ። የቐንየልና፣ ብጣዕሚ ኢና ነመስግን እዚ ጠለብ ብምቕራብኩም። ንሕና ኸኣ ከምቲ ኩሉ ግዜ ንገብሮ፣ ኣባላትና ብዝጠለብዎ ጠለባት ፓነል ዲስካሽን፣ ዝርርብ ክንገብር፣ ቅድሚ ሕጂ እውን ዝተፈላለየ ግዜ ጠሊቦም ነይሮም። ብኡ መሰረት ከኣ ነቲ ናቶም ጻውዒት ተቐቢልና ጌርናዮ ነይርና። እዚ ናይ ሎሚ መቐጸልታይን መጀመርታ ግዜ ኣይኮነን። ቀጻሊ ከኣ ክንቅጽል ኢና፣ ዝኾነ ጠለባት እንተ ደኣ ኣሎ ብኣባላት ዝቐርብ። ሕራይ ሰላም፣ እንኳዕ ደሓን መጻኹም። ሽመይ ኣብርሃለይ ዮሃንስ ይበሃል። ኣብዚ ኮሚኒቲ ከኣ ከም ትሬጀሪ ኮይነ የገልግል ኣለኹ። ከም ዝበልዎ ከኣ ቴንኪዩ፣ የቐንየልና ነዚ ብገለ ግዱሳት ኣባላት ዝመጸ እሞ ንስኻትኩም ከኣ ኣብ ሰዓትኩም ኣብ ግዜኹም መጺኹም ነዚ ናይ ሕቶን መልስን ይኹን ካልእ ርእይቶ ሓፈሻዊ ዲስካሽን ክትሳተፉ ስለ ዝመጻኹም ብጣዕሚ ብስምናን ብስምቲ ማሕበረኮምን ወይ ማሕበረሰብ ናይ ኤርትራን ካናዳን ኮሚኒቲ ምስጋና የቕርብ። ቴንኪዩ። ያ፣ መሓመድ ኣደም ይበሃል። ኤግዚኪዩቲቭ ዳይሬክተር ናይ ኤሪትሪያን ኮሚኒቲ፣ ኤግዘኪዩሽን ኤንድ ኦፐሬሽን እቲ ስራሕ ናትና እዩ። ኣብ ኢካክ ወይ ከም ዝኾነ ናን ፕሮፊት ኦርጋናይዜሽን ወይ ሶሳይቲ ሓጋጊ ኣካል ኣሎ፣ ፈጻሚ ኣካል ኣሎ። ሓደ ሰብ ሓጋግን ፈጻምን ኣብ ሓደ እዋን ክኸውን እውን ንባዕሉ ካልእ ናይ ምብልሻው ንብሎ ናይ ካልእ ዕድላት እውን ስለ ዘለዎ፣ እቲ ኢካክ ኮምፕላየንስ ጆርኒ ዝጀመረሉ እዋን ዝተዋህበና ማንዴት እውን ንሱ እዩ ነይሩ። ስለዚ ኦፐሬሽን ኤንድ ኤግዘኪዩሽን ናይ ኢካክ እሰርሕ ማለት እዩ። ኦኬ፣ ኣነ ስምረት ኣስመሮም ይበሃል፣ ኣባል ናይ ኢካክ እየ። ስለዚ ኣብዚ ተረኺበ ዘለኹ ነዚ ኣዳሊኹሞ ዘለኹም መደባት ምሳኹም ዲስካስ ንምግባር እየ መፂአ ዘለኹ። የቐንየለይ። ቴንኪዩ። ኣባላት ቦርድ ከምኡ እውን ስታፍ፣ ስመይ መንግስ ምሕረተኣብ እየ ዝበሃል፣ ኣባል እየ። ብዛዕባ እዚ ዘሎ መብርሂታት ክንሓትት ክትውና ከምኡ እውን ከም ኮሚኒቲ ዲስከስ ክንገብር ስለ ዝመጻእና ጠለብ ስለ ዝሃብኩና ከዓ የመስግን ማለት እዩ። ስመይ ቴድሮስ መዝገበ ይበሃል። ኣነ ከዓኒ ነዚ ኮሚኒቲ ሕቶ እንድሕር ሃልዩኒ ሲ ኣብ ውሽጠይ ዘሎ ሕቶ ክሓትት እየ መፅየ ዘለኹ ማለት እዩ። ኣባል ዲኻ? መንበር እየ። ኣነ ነኣምን ሚካኤል ይበሃል። ኣባል ናይዚ ኮሚኒቲ። ሎሚ ድማ ኢህን ምሂን ንክንበሃል ንዝተፈጥረልና ኣጋጣሚ ወይ ዕድል የመስግን መጀመርያ። ምኽንያቱ ኢህን ምሂን እንተልካዮም ዝኾነ ነገራትካ ጽቡቕ ዝኸዱ። ስለዚ ብኣኹም ብኣና ንዘሎ ሕቶ ንምቕራብን ብኣኹም ንዝወሃበና መብርሂታት ንምቕባልን እዩ እቲ ኣመጻጽኣ። ስለዚ ነዚ መስል። ስመይ ጅሮም ኪዳነ ይበሃል። መምበርሽፕ ናይ ኢካክ። በቲ ዝተዋህበኒ ዕድል ኣብ ውሽጠይ ንዘሎ ሕቶታት ንክትምልሱለይ፣ ዋላ ብደገ እውን ዝሰምዖ ቅድሚ ሰለስተ ኣርባዕተ መዓልቲ ዝተፈነወ ናይ ዩቱብ እውን ነይሩ፣ ናይ ተቓውሞ። ንሱ ካብ ምንታይ ተበጊሱ እዩ ካልእን ክሳተፍ ወይ ክሰምዕ እየ መፅየ። ሽመይ ኣማን ግርማ ይበሃል። እቲ ዝውረ ዘይኮነስ እቲ ዘሎ ባይታ ንክንፈልጥ ኢና መፂና። ምክንያቱ ንስኹም ሓለፍቲ ክሳዕ ዝኾንኩም ክንሓተኩም ኢና፣ እቲ ርእይቶ ከዓ ክንሰምዖ ኢና፣ እቲ ህዝቢ ከዓ ክፈልጦ ኢና ንደሊ። ስለዚ እዚ ዕድመ ዝፈጠርኩምልና የቐንየልና። ስመይ ተመስገን ሙሴ ይበሃል። ኣባል ኢጋድ መንበር እየ። ነቲ ዘሎ ኩነታት ንምፍላጥን በቲ ዘሎ ኩነታት ክንሓትትን መልሲ ክንሰምዕን እየ መፂእ ዘለኹ። የቐንየልና ስለ ዝሃብኩምና ዕድል። ያ፣ ኣብ ቤት ጽሕፈት ምምሕዳር ናይ ኢካክ ብግዱሳት ኣባላት ኢሜል ተጻሒፍልና፣ ብዙሕ ዘረባታት ንሰምዕ ስለ ዘለና ብዛዕባኡ ምስ ቦርድ ክንዘራረብ መኣዲ ክንገብር ዝብል ጠለብ መጺኡ፣ እሱ ኸኣ ናብ ቦርድ ሓሊፉ፣ ቦርድ ከኣኒ ኦኬ፣ ናይ መደብ ናይ ዘተ ዝደልዩ ኣለዉ ኮይኖም፣ ኩሉ ኣባላት ክምዝገብሉ ኣብ ዝኽእሉ እቲ ዌብሳይት ናትና ኣብኡ ሊንክ ግበሩ። ብኡ ሰብ ዝተመዝገበ ከኣኒ፣ ናይ ዘተ መኣዲ ስለ ዝኾነ ውሕድ ዝበለ ክኸውን፣ ምኽንያቱ ኩሉ ሰብ ናይ ምዝራብ ዕድል ክህልዎ፣ ሰሚናር ከኣ ስለ ዘይኮነ፣ ድርት ዝበለ ቁጽሪ ይኹን፣ ኣብ ቀጻሊ ከኣ ከምኡ ክቕጽል እዩ ስለ ዝተባህለ፣ ኣብ myicac.com ኣብቲ ናይ ኒውስ ሴሽን፣ እቲ ሊንክ ፖስት ጌርናዮ ማለት እዩ። ሓፈሻዊ ዝኾነ ኣባል ዝኣተዎ ክረኽቦ ትኽእል ማለት እዩ። ኣብ ውሽጡ ግን ሼር ክኸውን ስለ ዝኽእል ሓደ ናብ ሓደ ክሰዶ እውን ንቡር እዩ ማለት እዩ። ናተይ ስራሕ ናይቲ ህዝቢ ሽግር እንዳሰማዕኻ ፍታሕ ምምጻእ እዩ። ማለት፣ ኩለ ሰብ ኣብዚ ዓዲ፣ ስፔሻሊ እዚኦም ስደት ሓደሽቲ ሰባት ብዙሕ ሽግር ስለ ዝሓልፉ፣ ነቲ ሽግር እንዳራና ከመይ ጌርና ፕሮግራም ኣብዚ ንዖም ዝኸውን ፕሮግራማት ከመይ ጌርና ነዳሉ፣ እዚ ኮሚኒቲ ከመይ ገይሩ ይዓቢ፣ እቲ ዝጎደለ ነገር ሞር ኣብኡታት እዩ ናተይ ህዝባዊ ርክብ ማለት ምስቲ ህዝብን ምስቲ ኮሚኒቲን ዘሎ መቀረራብ እዩ ሞር ናተይ። ኢካክ ዝኾነ ካልእ ሶሳይቲ ብመሰረት ናይ ኣልበርታ ሶሳይቲስ ኣክት ተመሪሑ እዩ ዝኸይድ። ብመሰረት ናይ ሶሳይቲስ ናይ ኣልበርታ ከኣ ከም ዝኾነ ይኹን ኮሚኒቲ ባይሎ ሕጋዊ ክህልዎ ናይ ግድን እዩ። ብመሰረት ባይሎ ከኣ፣ ኣብ ዝተወሰነ እዋናት፣ AGM ገይሩ ቦርድ ይምረጽ። ስለዚ ኣብ መንጎ ክልተ AGM ዝለዓለ ስልጣን ዘለዎ ንኢካክ ከመሓድር ቦርድ እዩ፣ ከም ሓደ ኣካል፣ ከም ሓደ ቦዲ። ኣብ ውሽጢ ቦርድ ናይ ስራሕ ምቅሊታት ኣሎ። ሓደ ካብኡ እዚ ዳንኤል ዝጠቐሶ። ስለዚ ኣብ መንጎ ክልተ AGM ወይ ጉባኤታት ናይ ኢካክ ዝለዓለ ስልጣን ዘለዎ ቦርድ እዩ። እዚ ማለት ግን ዝኾነ ኣብ መንጎ ምስ ኣባላት እናተመያየጠ፣ ምስ ኣባላት ይህን ሚህን እንዳበለ ብመሰረት ሕጋዊት ባይሎ ስራሓቱ የካይድ። ስለዚ ናይ ቦርድ ስልጣን እዚኣ እያ ማለት እዩ። እዚ ኸኣ ኣብ ኢካክ ጥራሕ ዘይኮነ፣ ኣብ ኩለን ኣብ ኣልበርታ ዘለዋ ሶሳይቲስ ኣክት ተኸቲለን ዝሰርሓ ይግደዳ ብኸምኡ ክኸዳ ማለት እዩ። ስለዚ ኣብኣ ከለና ኣልግብ ኣቢልና ንሕና ሕቶታትኩም ክንሰምዕ እንዲና መጺና። ስለዚ፣ ኣጀንዳ ፍሉይ የብልናን። ቀንዲ ኣጀንዳ ናትና ንዓኹም ክንሰምዕን መብርሂ ክንህብን ስለ ዝኾነ ዳርጋ ራንደምሊ ዋላ ኢድኩም እንዳልዓልኩም እዚኣን እዚኣን ጉዳይ ከመይ ኢልኩም ክትሓቱና እሞ ይህን ሚህን ክንብል ድልዋት ኣለና። ንዓኹም ክንሰምዕን ክንምልስን ኢና መጺና ዘለና። ጽቡቕ። ሕራይ፣ ኢካክ፣ ከም ዝበልካዮ ብሶሳይቲ ኣክት ኣፕሩቫል ዘለዎ ባይሎው ከም ትምራሕ፣ እቲ ባይሎው ከኣ ናይ ኦፕሬሽናል፣ ናይ ሚቲንግ ሪኳየርመንትስ፣ ናይ ፋይናንሻል ሪኮርድስ፣ ከምኡ እውን ናይ ኢሌክሽን ናይ ቦርድ መምበርስ ካሊእ ዘዳሊ እዩ። ንስኻትኩም ኮረም ኣየድልን እዩ ክበሃል ከሎ፣ ሓደ ካብቲ ቀንዲ ኣገዳሲ ምዃኑ ንሕብረተሰብ ዋላ ክንዲ ብኮርት ዝሰምዖሲ ንሕብረተሰብ መብርሂ ክትህቡ ዘይከኣልኩም እንታይ እዩ ጸገም? እወ፣ ስለዚ ባይሎ ስለ ዝሓተትካ ኣነ ኸኣ ሰክረታሪ ስለ ዝኾንኩ፣ ኮረም ኣየድልን እዩ። ዝኾነ ሰብ ርእይቶ ክህብ ይኽእል እዩ። ብፍላይ ኣባል ዘይኮነ ሰብ ርእይቶ ስለ ዝሃበ ክንምልሰሉ ኣይንግደድን ኢና። ንኣባልና ግን ብውልቂ ይኹን ብጉጅለ ተኣኪቡ እንተ ደኣ ክሓተና ኢሉ መብርሂ እንተ ደኣ ደልዩ ክንህቦ ንኽእል ኢና። ገሊኡ ካባና መብርሂ ኣየድልን እዩ። ኮረም ከይመልአ፣ ጉባኤ ተካይድ ዝኾነ ሶሳይቲ ወይ ዝኾነ ኮሚኒቲ ኣብ ኣልበርታ ኣይፍቀደላን እዩ፣ ዘይሕጋዊ ስለ ዝኾነ። ዋላ ብዝመፁ ንኣብነት 10 መፂኦም፣ 20 መፂኦም ከነካይድ ዋላ እንተደለና ስልጣንና ክንገድፍ ደኺምና፣ ግን እቲ ሕጊ ኣይፍቅደልናን እዩ። ሶሳይቲስ ኣክት ብኸምኡ እዩ ኣብቲ ባይሎ ተፃሒፉ ዘሎ እቲ ኮረም። ሕጂ ገለ ገለ ነገራት ካብ ቁፅፅርና ወፃኢ እዩ። ኮረም ኣየድልን እዩ ስለ ዝበሉ ገለ ውልቀ ሰባት ንሕና ኣየድልን እዩ ከዓ ኢልና ንዖም ሰሚዕና ክነተግብሮ ኣይንኽእልን ኢና። ምክንያቱ እታ ሶሳይቲስ ኣክት ኣይተፍቅድን እያ ንዝኾነ ሶሳይቲ ኮረም ከይመልአ ምርጫ ወይ ዝኾነ ነገር ንክትገብር። ስለዚ ኮረም ናትካ ክትመልእ ክትፅዕር ኣለካ ወይ እውን ከተመዓራርዮ ኣለካ እቲ ኮረም ናትካ። ኦኬ፣ ርእይቶ ተዘይብሎም ኣነ ሕቶ ስለ ዘለኒ እየ፣ ብዙሕ ሕቶታት ኣለኒ። ንስኻትኩም እዛ ኮሚኒቲ ብግለሰባት ክንብሎ ወይ ብጉሩፕ ተኸሲሳ ከም ዘላ ዝፈልጥ ሰብ ዋላ ሓደ ሰብ የለን። እሞ ኣብዚ ቀረባ እዋን ከዓ ኮርት ዘውፅኦ ውሳኔታት ርኢና ኣለና። ስለምንታይ ህዝቢ ነዚ ነገር እዚ ሲ ብግቡእ ፈሊጡ ዝንገር ዘሎ ብዛዕባ ከም ዝብሎ ዘለኻ ኮሮም ከም ዘገድስ ንሓደ AGM ክትገብር ከለኻ ኣገዳሲ ምዃኑ ሕብረተሰብ ፈሊጡ ኩሉ መንበር ብውሑዳትን ብቦርድን ኣክንዲ ዝኸውን ኩሉ ከብለሉ ዘይገበርኩሞ ፓብሊክ ዘይገበርኩሞ እንታይ ይፀገም? እወ፣ ሕጂ ዝኾነ ሰብ ክኸስስ መሰል ኣለዎ፣ ንዝኾነ ካልእ ሰብ ይኹን ትካል። ሕጂ ንሕና ከም ኣባላት ቦርድ ኩላትና፣ ከምኡ እውን ኢካክ ከም ትካል ተኸሲሱ ብገሊኦም ኣባላት። እቲ ክሲ ከዓ እኸይድ ነይሩ። እዚ ግን ስራሕና ክዕንቅፈና ኣይክእልን እዩ። ገለ ሰባት ስለ ዝኸሰሱ ስራሕካ ደው ከተብልን ኣተኩሮኻ ናብቶም ዝኸሰሱን ናብታ ክስን ጥራሕ ክትገብር ኣይትግደድን ኢኻ። ምኽንያቱ ገለ ሰባት ሽዱሽተ ድዮም ገለ ቁፅሮም ተጠቒሱ ነይሩ፣ ዋላ ሓሙሽተ ኣብቲ ክሲ ኢካክ ናቶም ኣይኮነትን። ኢካክ ናይ ብምሉኡ ኣባል እያ። ገለ እውን ምናልባት ኣባልነቶም ክረጋገፅ ክኽእል ይኸውን። ድሓር ናይ ኣሽሓት መንበርስ ናቶም እያ ኢካክ፣ ዋንነት ናቶም እያ ፕራክቲካሊ። ስለዚ ንሕና እዚ ሕጂ ዘሎ ናይ ቤት ፍርዲ ስለ ዝተኸሰሰት ኢካክ ኣይኮነትን። ኢካክ ባዕላ ኣፕሊኬሽን እትያ፣ ጠለበ እትያ፣ ኮረም ክጎድል እዝን እዝን ፀገም ስለ ዘለዎ እቲ ትካል ክመሓየሸልና ኢላ ኢካክ ጠለበ እትያ። ብመሰረት ዘእተወቶ ጠለብ ከዓ ተፈቒድላ ማለት እዩ። ካብ 51 ካብ 100 ዝነበረ በቲ ባይሎ መሰረት ናብ 10 ካብ 100 ወሪዱ ኣሎ። እዚ ሕጂ ሓደ ዓቢ ዓወት እዩ። ብውሑዳት ብ10 ካብ 100 ኣባላት ጉባኤ ወይ AGM ንኽነካይድ ማለት እዩ። እዚ ሓደ ኮይኑ፣ እዚ ግን በይና እዛ ናይ ባይሎ ጥራሕ ኣይኮነትን ከም ብድሆ ጸኒሓትና ንሕና ከም ቦርድ። ሕጂ ክንምረጽ ከለና ንሕና እቶም ዘምረጹና ኣባላት ቦርድ ቅድሜና ዝነበሩ ብሕጋዊ መንገዲ ምርጫ ከም ዘካየዱ ጥራሕ ኢና ንፈልጥ። ምኽንያቱ ንሕና ክንምረጽ ከለና ኣይንፈልጥን ኢና ከመይ ከም ዝነበረ። ድሕሪኡ ምስ ተመረጽና ግን ክሳብ ገለ እዋን ባይሎ ቅንዕቲ ኢሎም ዘረከቡና ብኣ ንኸይድ ነይርና። ምምሕያሽ ክንገብረላ ምስ ፈተና ነታ ባይሎ እሞ ኸኣ ካልእ እውን ጸገማት ነይሩ። ንኣብነት ናይ 20 ዓመት ናይ CRA ዘይተኸፍለ ነይሩ፣ ታክስ ኣይከፈለን ነይሩ እዩ ካብ 20 ዓመት። ብተወሳኺ እውን ደሞዝ ሰራሕተኛታት ቼክ እዩ ዝወሃብ ነይሩ። ስለዚ CRA ዘይፈልጦ ኣገባብ ገይሩ ስቕ ኢልካ ናይ EI ኮንትሪቢዩሽን ኣብዚ ዓዲ ትፈልጥዎ ኢኹም። ዋላ ብክልተ ሰባት ትካየድ ንእሽተይ ትካል እውን ምስ CRA ተኣሳሲራ ደሞዝ ናይ ሰራሕተኛታት፣ ምስል ናይ ሰራሕተኛታት ኣውሒሳ እያ ክትከይድ። እቲ ካልእ ኩሉ ትካላውን ሕጋውን መስርሓት ንኢካክ ምትሓዝ ኩሉ ኣካይድናዮ። እታ ሓንቲ ተሪፋትና ዝነበረት ቤት ፍርዲ ስለ ዘድልያ ናብ ቤት ፍርዲ ኣፕሊኬሽን ከነእቱ ነይርና። ንዑ ክንገብር ከዓ ብናይ ሕጊ ኣማኻሪ ክግበር ስለ ዘለዎ ንዑ ክንገብር ተዳሊና ከለና ቅድሚ ዓመትን ገለን ኣጋጣሚ ክሲ ኣትዩ ኣንጻር ቦርድን ኣንጻር ኢካክን። ክሲ ምስ ኣተወ ምስ ተመኻኸርና ምስቶም ክኢላታት እስከ እታ ክሲ እንታይ እያ ናበይ ትኸይድ ኣላ ኢልና እሱ ኣደናጉዩና። ክሲ ናቶም ክሳዕ ኣብ ገለ ደረጃ ትበጽሕ ኢልና ተጸቢና፣ ደሓር ግን ኣእቲናያ ማለት እዩ። እቲ ጠለብ ሕጂ እሶም ክሲ እዮም ኣእትዮም፣ ንሕና ግን ኢካክ ግን ጠለብ እያ ኣእትያ። ንሕና ከማን ዘይኮና ቦርድ፣ ኢካክ ከም ትካል ጠለብ ኣእትያ። ጉባኤ ክገብር ስለ ዘይከኣልኩ ብመሰረት እታ ባይሎ፣ ሕጋዊት ባይሎ መንግስቲ ዝፈልጣ ምዝግብቲ ዘላ ባይሎ 51 ካብ 100 ስለ ዝኾነ፣ እታ ንዓና ብኣ ገይሮም ዘምረጹና ግን ናይ 20 ካብ 100 እዮም ዝብሉ እታ ኮረም ናታ ግን ኣብ ሬጅስትሪ ኣብ ዝኾነ ናይ መንግስቲ ኣካል ስለ ዘይተመዝገበት እሳ ኣይጸንሐትናን። ባዕሎም እቶም ኣባላት ቦርድ ጥራሕ እዮም ዝፈልጥዋ ነይሮም። ንዓና እውን ንሳ ኣረኪቦምና። ግርህ ኢልና ብኣኣ ንነዊሕ ምኸድና ነይርና። ግን ድሓር ኣብቲ ትካላት ናይ መንግስቲ ኣይጸንሐትን። ብዛዕባ እቲ ኮርት ዝተዛራብናሉ ምኽንያት እንታይ እዩ? ንሕና፣ to be honest, I don't know፣ ብኩርዓት እየ እዚ ነገር ክዛረበሉ። ንሕና ሓደ ነገር ክንገብር ከለና ሎየር ከየማከርና ዝገበርናዮ ነገር የብልናን። ናይ ካናዳ ሕጊ እንታይ ትብል ኣላ፣ ሶሳይቲ ኣክት እንታይ ትብል ኣላ ኢልና ኢና ብካብ ኢና ክስታይ ጌርና፣ ሎየር ኣማኺርና እንታይ ክንገብር ኣለና፣ ከምዚ ከምዚ ሽግር ኣሎ ኢልናዮም። ብኣቶም ስለ ዝተመርሒና ስለ ዝኸድና፣ ዋላ ጌጋ ኣሎ ከማን እንተተባሃለ እቶም ሎየር ጌጋ ክህሎም ንሕና ኣይኮና። ስለዚ ነዚ ክሲ ዘይተዛረብናሉ ንምንታይ እዩ? ኣይትዛረቡ። ምክንያቱም ናብ ህዝቢ እንድሕር ተዛሪብኩም ሕንፍሽፍሽ ከተእትውሉ ኢኹም ነቲ ህዝቢ። ንዓብዪ ክመጽእ ስለ ዝኾነ፣ it's okay። At the end እኮ እንታይ በትሪ ሓቂ ትቀጠን እምበር ኣይትስበርን ዝበሃል ነገር ኣሎ። ሰብ በዚ ውይ ስለ ዝበላ ኣይኮነን። እታ ሓቂ ምሳኻ እንድሕር ኣላ፣ እታ ትሰርሓ ነገር ትፈልጣ እንድሕር ኮይንካ፣ doesn't matter, to be honest። So፣ ከምኡ ስለ ዝበለና ንሕና ኸዓ ናይ ህዝቢ ሓልዮት ኣለና። ሰብ ናይ ባዕሉ ብዙሕ ሽግር ኣለዎ፣ ይኣኽሎ። በዚ especially nowadays ክንደይ ኒውካመር ስራሕ ስኢኑ ኣሎ፣ ክንደይ ስትረስ ዘለዎ ኣሎ፣ ክንደይ ምስ ብደቁ ክስታይ ዝገብር ሰብ ኣሎ። ሰብ ናይ ባዕሉ ሽግር ከይኣኸሎሲ፣ እዚ ብሰንኪ ቁሩብ ሰብ ዝመጸ ሽግር፣ ንሱስ ከምዚ፣ ከም ክስታይ፣ ከም ዓብዪ ነገር ሪኢኻ ኣብቲ ህዝቢ ክስታይ ትገብር። ስለዚ ንዓብዪ ከይመጽእ፣ it's okay፣ ሆልድ ግበርዎ። ቀሊል ኣይኮነን፣ ካብ ጁባኻ እንዳከፈልካ፣ ሎየር ምንም ብነጻ ቮለንቲር ክትገብረሉ ዝኣተኻሉ፣ ኮሚኒቲ ካብ ጁባኻ ከፊልካ ሎየር ምክፋል ካብዚ ዝገደደ ክስታይ የለን። It was not easy፣ ግን ንሕና ኩሉ ግዜ እንታይ እዩ? ምንታይ ምእንቲ መጎጎ ትሕለፍ ኣንጭዋ ዝበሃል ነገር ኣሎ። Right? So እቲ bigger picture ንርኢ ስለ ዘለና፣ እቲ ሓቂ ስለ ንፈልጦ፣ that's why it's okay። ናይ ሎየር ምኽሪ ሰሚዕና ኢና ዘይተዛረብና። ምክንያቱም at the end ኣብቲ ክወፀሉ ዘለዎ ዕለት ክወፅእ ስለ ዝኾነ። That's why maybe፣ ብዙሕ ኣብ ፓብሊክ ወፂና ከምዚ ኢልና ዘይንዛረበሉ ሓልዮት ናይቲ ህዝቢ ካብቲ ሎየር ዝተዋሃበና ክስታይ ማለት እዩ። ምኽሪ። ምናልባት ኣብታ ሕቶ፣ ንምንታይ ንህዝቢ ዘይተነግረ ዝበሎ፣ ከም ዝበሎ ንሕና፣ ሕጋዊ ትካል ስለ ዝኾነ፣ ንሕና ከዓ ዋላ እኳ ክንመረፅ ከለና ሕጂ ድሒርና ዝፈለጥናዮ ብዘይ ሕጋዊ ዝኾነ ባይሎ እንተተመረፅና፣ ኣረክቡ ወይ ከነረክብ ከለና ግን በቲ ሕጋዊ መንገዲ ኢና ከነረክብ ዝግባእ። ኣብዚ፣ ብቮለንተር እናሰራሕኻ ኣብ መንጎ ናይ ስድራኻ፣ ናይ ስራሕኻ፣ ናይ ኩሉ ነገር ቀርቂርካ እንዳኸድካ ከለኻ፣ ኣብ ስልጣን ወይ ኣብዚ መሪሕነት እዚ ኮፍ ክብል እየ፣ ነዊሕ ክገብር እየ ዝብል ሰብ ድሕር ኣሎ፣ ምናልባት ካልእ ኣተሓሳስባ ዘሎ ክኸውን ይኽእል እዩ። ግን ንሕና እንታይ ኢና? ንዓና እንድሕር ደኣ ብዘይ ሕጋዊ፣ ንሕና ከም ዝበሎ ሓኒን፣ ንሕና ኣይንፈልጥን ኢና። እታ ባይሎ እቲኣ ናይ 2017 ንዓናሲ ሕጋዊት እያ ኢሎምና፣ ብኣ ኢና መፂና ዘለና። ብኣ ተመሪሕኻ ክትከይድ ከለኻ ግን እዚኣ ሕጋዊት ኣይኮነትን ኢልካ ከኣ እቲ ንዓኣ ዘጽድቕ ኣካል ናይ መንግስቲ ማለት እዩ፣ ወይ ነቲ ሶሳይቲ ዝከታተል። ስለዚ እንታይ ኢና ክንገብር? ክንድሕር ደኣ ክንገድፎ ኮይንና፣ ብሕጋዊ ክንገድፎ ኣለና፣ ጽባሕ ንግሆ ንዓና። ሕጂ እሶም ብሕጋዊ ተመረጽኩምን ክሳብ ከምኡ ዝበሉ፣ ብሕጋዊ ተመረጽኩሞ ውረዱ ብዘይ ሕጊ ዝበሉ ኣለዉ። ንሕና ግን እንታይ ኢና ንፈልጥ? ብሕጋዊ ንምንታይ ዘይወረድኩም ኢልና ከይንሕተት እዩ ደፍርሓና እምበር፣ ድሕትተና ጽባሕ ንግሆ እምበር፣ ንምንታይ ተመሪጽና? ካሊእ መን ይመሪጽና ስለ ንፈልጦ ማለት እዩ። ስለዚ፣ በየናይ መንገዲ ኢና ክንሕብሮ ነቲ ሰብ እንተ ኢልና ከኣኒ፣ ሓደ ልምዳዊ ዝኾነ ነገር እዩ ጸኒሑ ኣብዚ ኮሚኒቲ። ኣኼባ ትገብር፣ ዕጫ ኢልካ ኣኼባ ትዕድሞ ነቲ ሰብ፣ ምርጫ ትገብር ብኡ ጌርካ። እቲ ባይሎ ከምኡ የፍቅድ እንተ ኢልና፣ እቲ ባይሎ ከምኡ ኣየፍቅድን እዩ። ንኹሉ ሰብ ክሊር ክኾነሉ ሕጂ፣ እቲ ባይሎ ሲ ናይ 1983 ባይሎ እዩ። ክንደይ ዓመት ገይሩ? ጃስቲስ ኤርትራስ ኣብ ትሕቲ ኢትዮጵያ ዝነበረትሉ እዋን ዝነበረ ባይሎ እዩ። ዕሪና ኣለና፣ ተመሓይሹ ኣሎ ኢሎም ብኣፍ ጥራይ ድኸይድ ጸኒሑ ማለት እዩ። ሕጂ እቲ ህዝቢ ናትና ከኣኒ፣ ንሕና ኩሉ ግዜ ንብል ኢና፣ ዝኾነ ሰብ ኣባል እንድሕር ኮይኑ፣ ምኽንያቱ ባይሎ እንታይ ድብል ዋላ ናይ 83፣ እዚ ኢካክ ንኣባላቱ ጥራይ ዘገልግል፣ ንማንም ኤርትራዊ ኣይኮነን ዘገልግል፣ ኣባል ኮይኑ ዝተመዝገበ ሰብ ጥራይ ዘገልግሎ። እሱ ከኣኒ ኣብ ዝኾነ ኣጋጣሚ ብውልቂ ይኹን ብእኩብ ይኹን ብጽሑፍ ይኹን ብቓል ይኹን ብቴሌፎን ክሓትት ይኽእል እዩ ዝኾነ ኣባል። ኣጋጣሚ ኮይኑ ኣብቲ ናይ ሕብረተሰብና ከምኡ ዓይነት ልምዲ ኣይጸንሐን። ጥራይ መን እዩ ፍሉጥ ሰብ? በቃ ሓደ ፍሉጥ እንድሕር ጸኒሑስ እሱ ድበሎሲ ሓደ ሓደ እዋን ድገርም ነገር እኮ እቶም ናይ ቅድሚ፣ 6 7 ዓመት ዝነበሩ ቦርድስ እሶም ዘለዉ ኮይኑ ዝስምዖ ሰብ ብዙሕ ኣሎ። እሶም ዘለዉ ኢሉ ዝዛረበካ ሰብሲ ብዙሕ ኣሎ ማለት እዩ። ሕጂ እቲ ክንሕብረሉ ንኽእል መንገዲ ዌብሳይት ኣለና፣ ኦፊስ ኣለና። ከማን ንሕናሲ፣ እቶም ቦርድ ከማን ስራሕ ስለ ዘለና ወይ ቮለንተር ስለ ዝኾንናስ፣ ኣብዚ ከምቲ ግቡእ ኦፊስ ዝሰርሖ ስራሕ ዝሰርሑ ሰራሕተኛታት ኣለውና። ኣብቲ ግቡእ ሰዓት መፂኡ ሰብ ክግልገል፣ ሕቶኡ ክቕበልዎ ዝኽእሉ ሰራሕተኛታት ወይ ስታፋት ኣለውና ከማን። ኤኒታይም መፂኡ ክዛረብ ይኽእል እዩ ማለት እዩ። ሕጂ ግን እንታይ ጸኒሕና፣ ኢንፍሉወንስ ድኾነ፣ ምሻሎ ከምዚ ዝተጸለወ ሰብ እዩ መብዛሕትና ዘለና ሕጂ። ስለዚ ክንሕብረሉ ንኽእል መንገዲ ብዙሕ እናሃለወና ከሎ፣ ግን እቲ ህዝቢ ንዓና ወይ እንታይ ይግበር ኣሎ? ዋላ እቶም ካልኦት ዝዛረብዎ ሕጂ ብመሰረቱ ክነዕርዮ ዝግባኣና ነገር ናይቲ ህዝቢ ከማንሲ ንዕጫ ጥራይ ኢሉ ክመጽእ የብሉን ሰብ። እቲ ኣባል ዝምዝገብስ መብዛሕትኡ ንዕጫ እንድዩ ዘሎ፣ ግን what's going on? እንታይ ዝግበር ዘሎ ኣብቲ ኮሚኒቲ ኸ? እንታይ ዝስራሕ ዘሎ? ሕጂ ንሕና ኣጋጣሚ መጺና ድሕሪ 40 ዓመት ኢና ንሕና ሕጂ ነዚ ባይሎ እዚ ጌጋ እዩ ዘሎ እዚ ባይሎ ወይ ከዓ ኣየነይተን ባይሎ ከም ዘላ ኣብቲ ኮሚኒቲ ወይ ኣይ ሚን ኣብቲ ንዕኡ ዝከታተል ናይ መንግስቲ ኣካል ዝፈለጥናስ ንሕና ኢና። ቅድሜናን ቅድሜና ዝነበሩ ሲ ኣየነይተን ባይሎ እያ ደላ እውን ቸክ ኣይገበርዋን ማለት እንተዝገብርዋ ነይሮም ሲ እሞ እዚ ደኣ የስራሓናን ኢሎም ቅድሜና ነዚ ጉዳይ እዚ መልዓልዎ ነይሮም ኮይኑ ይስማዓና። ስለዚ ጥራይ ከም ዘላታ ኣነ ንመንግስቲ ኣረኪበዮ፣ መንግስቲ ንስምረት ተረክቦ ከም ዘላታ፣ ስምረት ንዳንኤል ከምኡ እንዳበለ ይኸይድ ጸኒሑ። እሱ ስለ ዝኾነ ከዓ ከም ዝበሎ 21 ዓመት ሲ CRA ክሌም ኣይገበረን። ይግብኦ ድዩ ኣይግብኦን ማንም ሰብ ክፈልጦ ይኽእል እዩ። ኣብቲ ዌብሳይት ናይ መንግስቲ ኣትዮ ክፈልጦ ይኽእል እዩ። ዋላ ምኽፋል ኣይግባእ ኢኻ ጸብጻብ ግን ክገብር ኣሎ፣ ኢንፎርሜሽን ክሓልፍ ግን ክኽእል ኣሎ። ክኸፍል ግብኦ ድዩ ገለ ዘይኮነስ ጥራይ ግን ኣቴንዳንስ ክገብር ይኽእል እዩ። 21 ዓመት ግን ብዙሕ እዩ ጸኒሑ እዚ። ምስዚ ናይ ባይሎ ንብሎ ዘለና ግን ብዙሕ ንዓና ዝሓላልኽ ከም ዝበሎ ከዓ ንዕኡ ስለ ሰባት መጺኦም ኣርባዕተ ሓሙሽተ ሰብ ወይ እውን ገሊኹም ትፈልጡ ኢኹም ዝፈረሙ ኣለዉ ከዓ ይበሃል እዩ። እቶም ኣባላት ወይ እቶም ከሲሶም ንብሎም ዘለና ከዓ እሶም ስለ ዝኸሰሱና ጥራይ ሓደ ጽቡቕ ነገር እዩ። ሓጊዝና ኢና። በዛ ሓደ ወገን ክሪኦ ከለኹ በቲ ሓደ ወገን ሓጊዞምና እዮም። ኢካክ ናብ ሕግ፣ ናብቲ ትራክ ክትምለስ ከም ዘለዋ፣ ኣብ ሕጊ ክትኣቱ ከም ዘለዋ ኢካክ ዋላ ንሳቶም እንተ ፖዘቲቭ እንተ ብኔጋቲቭ ከመይ ይርድኦም ንዓ እምበር ሓገዝ ገይሮም እዮም ናብቲ ሕጋዊ መንገዲ ንኢካክ ክንእትዋ። ምኽንያቱ ክሳብ 2022 ንሕና ዝተመረጽናሉ ሲ ካብ ብዙሕ ነገር ተሪፉ ነይሩ፣ ኢካክ ቦኺሩ ነይሩ ከምዚ ንገልጾ ዘለና። ስለዚ ሕጂ እውን በዚ ኣጋጣሚ ማንም ሰብ እንታይ ክፈልጥ ኣለዎ፣ እንታይ ክሓትት ኣለዎ፣ እንታይ ይግበር ኣሎ፣ ብዝኾነ መንገዲ ክሓትት ከም ዝኽእል ከዓ በዚ ኣጋጣሚ ክሕብሮ ደሊ ይሰማዕ። ኣብኣ ክውስኽ ኣብታ ናይ ኣብርሃለይ ኣብ ግዜ ናይ ዕጫ ምርጫ ክካየድ ኣይክእልን እዩ። ዕጫ ኣሎ ጽባሕ ኢልካዮ ሲ በቲ ዝመጸ ቁጽሪ ክካየድ ኣይክእልን እዩ። ምኽንያቱ ንስኹም ክትምረጹ ከለኹም እኮ ዕጫ ነይሩስ ከም ኣብነት ከማን ኣብቲ ናይ ዕጫ ቦታ ድመጸ ማለት ሲ ኣብቲ ኣኼባ ድመጸስ ዕጫ ናይ ዕድል ኣሎ ተባሂሉ እዩ። ነቲ ሰብ ንምምጻእ ማለት እዩ። ዕጫ ግዜ ኣይኮነን ነይሩ፣ ንኣኼባ እዩ ተባሂሉ። ግን ኣብቲ ኣኼባ ዝመጸ ክነሳትፍ ክንገብር ኢና ናይ ዕጫ ፕሮግራም ተባሂሉ ነይሩ። ሽዑ እውን ዝወደቐ ነይሩ ዕጫ። ያ፣ ምናልባት ኣብዚ ኣነ መብርሂ ክህበኪ ኣብቲ ኣሰራርሓ ትምልከት ስለ ዝኾነ፣ እቲ ኢካክ ተካይዶ ስፖንሰርሺፕ ኣንደር ሳሃ ኣግሪመንት ማለት እዩ። ሓንቲ ኮሚኒቲ ወይ CG ናብ ሳህ ኣፕላይ ክትገብር ከላ ኣቐዲማ ፋንክሽናል ክትከውን ኣለዋ። ነቲ ዘድልያ A to Z ስራሕ ናታ ኣካይዳ እሞ ኸዓ ተካይድ ትኽእል ትካል ክትከውን ኣለዋ። 2 ዓመት ናይ ፋይናንሻል ሄልዝ ናታ ጽቡቕ ክኸውን ኣሎ። ድሕሪኡ እዩ ዝወሃብ። ስፖንሰርሺፕ ኣብ ዝትገብሮ ኣለኻ ተኾንካ፣ you are justifying that you are not functional። ሓደ። ካልኣይ፣ እቲ ናይ ስፖንሰርሺፕ ሁማኒታርያን እዩ። ንስደተኛ ንምሕጋዝ ዘሎ ዕላማ እዩ። እዚ ልክዕ ትርጉሙ ሒዙ ብናቱ ፕሮሰስ ክኸውን ኣለዎ እምበር፣ ንኻልእ ሽግራትካ ዘለካ ንኽትፍውሰሉ ትጥቀመሉ ኣለኻ ተኾንካ፣ another story። ካልኣይ፣ ምስቲ ስደተኛ ይኹን ምስቲ PA፣ ምስዚ ስፖንሰርሺፕ ዝተኣሳሰር ብቐጥታ ወይ ብተዘዋዋሪ ዝኾነ ረብሓ እውን ክገብር የብሉን። ትስዓ። ስለዚ ሕጂ ኔጋቲቭሊ ኢምፓክት ዝገብር ነገራት ኣለዎ። ነየናይ ግን ነቲ ባይሎው ደይኮነ፣ ነቲ ናይ ሳህ ኣግሪመንት እታ ተዋሂባትካ ዘላ ናይ ሳህ ስራሕ በቲ ኢንዲፐንደንት ክትከውን ኣለዋ። እቲ ትካል ከዓ ፋንክሽናል ምዃኑ ብዘይከኣስ ክተውሕስ ክትክእል ኣለካ። ነዚኣ እንዳሰኻዕኩ ጥራሕ ዘካይዶ እንድሕር ኮይነስ፣ እታ ስፖንሰርሺፕ ጆኬር እጥቀመላ ኣለኹ ካርታ ማለት እዩ። እዚ ኣበየንስ ንዓ ክእትዋ እየ። ጽባሕ ንግሆ ከምዚ ገዛ ክንገብር ደሊና ወይ ስፖንሰርሺፕ ከምዚ ክገብር እየ፣ ገለ ክትገብር ደሊኻ ስፖንሰርሺፕ ከምዚ ክገብር እየ ክትብል ኢኻ ማለት እዩ። ስለዚ እቲ ቱል ኢኻ ቁጽሪ ትጥቀም። ምምጻእ ካብ ኣበየኩም ኢለ እኮ እየ ኣነ። እቲ ብዝሒ ቁጽሪ ናይ ምርጫ ምምጻእ ካብ ኣበየኩም ሲ ብዕጫ ምኽንያት ጌርካስ ክግበር ዶ ኣይምተኻእለን ነይሩ ማለት እዩ። እዋ፣ ሕጂ እንታይ እዩ፣ ምስኣ ምርእ ከብል፣ ዋላ ሽዑ እውን እቲ ቁጽሪ ኣይኣኸለን። እቲ ክትምረጹ ከለኹም ማለት እዩ። ዋላ ዕጫ ኢሎም ቅድሜና ዝነበሩ AGM ክጽውዑ ከለዉ ቁጽሪ ኣኺሉ ይፈልጥን እዩ። ኣብታ ንሕና ዝተመረጽናላ፣ ሕጂ እቲ ጸብጻብ ካብቶም ቅድሜና ዝነበረ ቦርድ ብግቡእ ኣይሓለፈን ናባና ብጽሑፍ ደኣ እምበር፣ ብቓል ዝበልዎ ኣብታ መዓልቲ ትሕቲ 10 ካብ ሚእቲ ወይ 10 ካብ ሚእቲ ከባቢ ገለ ኢሎም ነይሮም። ሽዑ ብቓል ኣብቲ ኣኼባ ዝነበርኩም እንተነይርኩም፣ ሓደ ኣባል እውን ተሲኡ እቲ ኮረም ከይመልአ ከመይ ጌርኩም ትገብሩ ኣለኹም ኢሉ። ሓደ ኣባል ቅድም ፕረዚደንት ዝነበረ ኣብታ ኣኼባ ሪከርድድ ኮይኑ ተሎ ክስማዕ ይኽእል እዩ። ሕጂ፣ ብናይ 2017 ባይሎው ግን ከዓ ዘይጸደቐት ባይሎው ኣብ መንግስቲ ዘይትፍለጥ 20 ካብ ሚእቲ እዩ። ዋላ እሳ ኣይተማልአትን። ቅድሚኡ ዝነበረ AGMs እውን ብዙሕ ነይሩ ዘይተማልአ፣ ተማሊኡ ይፈልጥን እዩ። ሕጂ እዚ ምግባር ዘይሕጋዊ ስለ ዝኾነ፣ በታ ናይታ ናይ 1983 ባይሎ 51 ካብ ሚእቲ ከዓ ዳርጋ ዘይከኣል እዩ፣ ምስዚ ብዝሒ ናይ ኣባላት። እታ ናይ 1983 ክገብርዋ ከለዉ ምናልባት 10 ድዮም ነይሮም፣ 20፣ 30 ኣይፈልጥን እየ። ግን ክትዕረ ነይርዋ እታ ባይሎ። እታ ባይሎ ስለ ዘይተዓረየ ኮረም ክምላእ ኣይተኻእለን። ጥራሕ ዘይኮነ፣ ናይ CRA ስለ ዘይገበርና እውን፣ እቲ ናይ 21 ዓመት ታክስ ፋይል ስለ ዘይገበረ፣ ፋንድ ፈደራል፣ ፕሮቪንሻል ክንሓትት ምስ ሓሰብና ኢና እዚ ኩሉ መፂኡ። ሕጂ ንሕና ብገርህና ቻሪተብል ክንገብራ፣ ፋንድ ክንሓትት ገለ ብምሉእ ሓይልና ከም ሓደሽቲ ምስ ተበገስና፣ ፋንድ ክንሓትት ኣይንኽእልን ኢና። ምኽንያቱ CRA 21 ዓመት ታክስ ፋይል ኣይተገብረን። ሽዑ ካልእ ክንገብር ምስ ደለና፣ ከነመሓይሾ ነቲ ባይሎ፣ ኣይነይቲ ባይሎ ኢኹም ተመሓይሹ ምስ በሉና፣ ሬጅስትር ምስ ከድና፣ ኣውፂኦም ናይ 1983 ሂቦምና። ንሕና ናይታ ናይ 2017 ክህቡና እንዳተፀበና ማለት እዩ ዝተመዝገበ። ሕጂ እዚ ኩሉ ደሓር መፂኡ፣ እዚ ኩሉ ምስ ረኣና፣ ምስቲ ዝነበረና ጥሙሕ እንታይ ጌርና? ኦኬ፣ እሞ ሕጋዊ ምኽሪ የድልየና ማለት እዩ። ምኽንያቱ ንኸምኡ ዘካይዳ እቶም ሕጋዊ ኣማኸርቲ ከዓ ብኢሜይል፣ ብደብዳቤታት፣ ብገለ እንዳፀሓፉልና፣ እንዳመኸሩ፣ ኣብ ገሊኡ ከማን ንሕናስ ከመይ ገይሮም ከም ዝብሉ ኣለዉ፣ እዚስ ከስርሐና ኣይክእልን እዩ፣ ልምዳዊ ኣይተለምደን ነይሩ ገለ ንብል፣ ግን እዚኣ ግድን ክትሓልፎ የብልኩምን ኢሎም ብፅሑፍ ሂቦምና። ናይ ኩሉ ፅሑፍ ኣለና። ሕጂ ንሕና ኩለን ውሳኔታት ዋላ AGM ከነሰጋግሮ ከለና እቶም ሕጋዊ ኣማኻሪ ትካል ኣሰጋግርዎ ኢሎም ኢና ነሰጋግሮ ነርና። እቲ ዓመታዊ ኣኼባ ክንገብሮ ከለና እውን ንዕኦም ከም ስክሩትነር፣ ከም ተሓዝቲ ፀብፃብን ከም መዝገብትን ኢልና ኢና ቆፂርና ነምፅኦም ነርና። ምኽንያቱ ደሓር መርትዖ ክኾነና። እዚ ኩሉ ናይተን ዝፈሸላ ዓመታዊ ጉባኤታት ወይ AGM ፀብፂብና ኣብ ቤት ፍርዲ ምስ ኣቕረብና፣ ምስቲ ኣፕሊኬሽን ናትና እዩ ከዓ እቲ ዳኛ ዕጉብ ኮይኑ ክጎድለልኩም ኣለዎ፣ ግብራዊ ኣይኮነን፣ 51 ካብ ሚእቲ ቅድሚ 40 ዓመት ዝነበረ ባይሎ፣ ስለዚ ክጎድል ኣለዎ ኢሉ ናብ 10 ካብ ሚእቲ ጉዲልዋ። ሕጂ ንሕና 10 ካብ ሚእቲ ሕጂ ጎዲላ ዘላ ኮረም ብኣኣ ጉባኤ ምስ ገበርና፣ ብኡ ኣቢልና ከዓ ድሕሪኡ ቀፂልና ሓድሽ ባይሎ ኣዳሊና፣ ምስዚ ሕጂ ዘለናዮ ብዝሒ ሰብን ኩነታትን ዲሞግራፊ ዝርግሐ ናይ ሰባት እውን፣ ሰባት ካብ ዝተፈላለየ ባክግራውንድ ዘለዎም እዮም ኣብዚ ዘለዉ፣ ንዕኡ ዘማእክል ዘጠቓልል፣ ብዙሕነት ኣብ ግምት ዘእተወ ባይሎ ክዳሎ ኣብ መንገዲ ኣለና። ሕጂ እቲ ሕጋውነትን ትካላውነትን ናይ ኢካክ ምምላእ ቅድም ጀሚርናዮ ኣብ ኩሉ፣ ኣብ ፋይናንሳዊ፣ ኣብ ምምሕዳራዊ ናይ ቤት ፅሕፈት፣ ኣብ ቅርፂ ስትራክቸር፣ ዲፓርትመንትስ ኤን ገለመለ፣ ከምኡ እውን እቲ ዝነበረ ብምሉእ ዝምድናታትና ምስ ትካላትና እንዳደንፍዐን እንዳዓበየን እዩ ዝኸይድ ዘሎ። ኣባልነት እውን ብጣዕሚ ወሲኹ። ፋይናንሳዊ ፀብፃብ ኣብርሃለይ ይፈልጦ ከማን ንኸውን እምበር እሱ እውን ተዓፃፂፉ ናይ ኢካክ። ስለዚ ኢካክ ኣብ ኩሉ ኣብ ዝሓሸ ደረጃ እያ ዘላ። ገለ ሰባት ልምዳዊ ኣገባብ ናይ ኢካክ ኣሰራርሓ ዝለመድዎ ስለ ዝሰኣኑ ደስ ከይብሎም ይኽእል እዩ። ኩሉ ግዜ ከዓ ለውጢ ብኩሉ ሰብ ኣይኮነን ኣድናቆት ዝረክብ። ለውጢ በቲ ቅሩብ ዝኾነ ንለውጢ ብኡ እዩ ኣድናቆት ዝረክብ። ብኮንዘርቫቲቭ ዝኾነ ሰብ እሞ ከዓ ሓደ ዝለመዶ ነታ ኮሚኒቲ ብርእሱ ከም ገለ ከምታ እሱ ዝደልያ ሓሲብዋ ዝነበረ ንዓኣ ለጊሳ ካልእ ኮሚኒቲ ካብታ ስእሊ ናይ ርእሱ ወፃእ እንተ ደኣ ትስራሕ ኣላ ኮይና ክቃወም ባህርያዊ እዩ። ሕጂ ቅድሜና ዝነበሩ ሰባት እኮ ብዓቕሞም ሰሪሖም እዮም ኣብዚ ኣብፂሖም ኣሎ። ንሕና ምስ ተመረፅና ኸዓ ካብታ ንሶም ዝሃቡና ኸዓ ናብዚ ዝበለፀ ደረጃ ክነብፅሓ፣ ፅባሕ ንግሆ ንሕና ምስ ወረድና ኸዓ ብድሕሬና ዝመፁ ኸዓ ካብታ ንሕና ዝገደፍናዮ ኸዓ ናብ ዝዓበየ ቦታ ንከብፅሑ እዩ እቲ ቀንዲ እምበር እቲ ቅድሚ 20 ዓመት ዝነበረ ኣሰራርሓ ሒዝካ ኣይኮነ ኮፍ ትብል። ብከምኡ ኮሚኒቲ ህዝቢ ክዓቢ ኣይክእልን እዩ። ሶ ክንምረፅ ከለና ንሕና እንታይ ኢልና፣ መብዛሕትኡ እዚ ኮሚኒቲ ሞስትሊ ስፖንሰር ይገብር፣ ካልእ ክስታይ ኣክቲቪቲ ኣይነበሮን። እንታይ ኢልና ነዚ ህዝቢ ኣብዚ እንዳምፃና ጥራሕ ዳምፕ ካብ ንገብሮ ንምንታይ ንዖም ዝኸውን ፕሮግራም ዘይንደሊ ዘይንገብረሎም? ብዙሕ ነገር ዘድልዮ ኣሎ እዚ ህዝቢ። እሞ እንታይ ንግበር ምስ ተባሃለ፣ ኦኬ፣ ነዚ ክንገብር እንድሕር ኮይና ናይ ግድን ፈንድ ክትሓትት ኣለካ። ካብ ጅባኻ ዝእከብ 100 ቅርሺ ኣይኮነን ትገብር። ካብ መንግስቲ ብዙሕ ዝወሃብ ፈንድ ስለ ዘሎ፣ ስለዚ ንምንታይ ፈንድ ዘይንሓትት? ፈንድ ሓቲትና ነቲ ህዝቢ ዘድልዮ ነገር ነማልአሉ ብዝብል ዝበፀ እዩ ኣብዚ ኩሉ በፂሕና ዘለና። ሕራይ እሞ ከምኡ ምስ ተባሃለ፣ ቼክ ይገበር ምስ ተባሃለ፣ ናይ ባይሎ ሽግር ተረኺቡ፣ 20 ዓመት ገለ ታክስ ከም ዘይተኸፍለ ተፈሊጡ፣ ሶ ኣብዚ ኩሉ ንዓና ከማን ኣብዚ ኩሉ ሜስ ኣትዩና ዘሎ ስ ቢኮዝ ኦፍ ቅድሚ ሕጂ ዝነበረ ነገር እዩ። ንዓና ሽግር ኣይኮነን። ሶ ንሕና ኣብዚ መገዲ ኢና ንፀርግ ዘለና። ሶ ብከብዚ እዩ ነዚ ሽግር ፈሊጥና ዘለና። ካልኣይ ካብ ሶሪ ሪቶ ክህብ ዝደሊ ናይ ብሓቂ ናይ ህዝቢ ሓልዮት እንድሕር ኣለና፣ ህዝብና ብዙሕ ነገር የድልዮ ኣሎ። እቲኦም ኣብ ኮሚኒቲ ቮለንቲር ንገብር ሰባት ኢና ንፈልጥ ክንደይ ብዶሜስቲክ ቫዮለንስ ኣብዚ ሕጂ ዝኸዶ ዘለዉ ኣኼባ ስ ዋን ኦፍ ቴም ኣለዉ። ክንደይ ሰባት ብስራሕ ስኢኖም ይሳቐዩ ኣለዉ። ክንደይ ሰባት ብክንደይ ስትረስ ሓሊፎም መፂኦም ኣብዚ ብትራውማ ይሳቐዩ ኣለዉ። ናይ ብሓቂ ሓልዮት እንድሕር ኣለና ንህዝብና፣ ኩላህና ናይ ውልቅና ኣተሓሳስባ ገዲፍና እዚ ህዝቢ እንታይ የድልዮ ኣሎ፣ ስለዚ እንታይ ኮፍ ኢልና ሂን ምሂን ክንበሃል ኢና ዘለና። ብጣዕሚ ንፉዓት ኢና ዝተሰርሐ ንምፍራስ። Sorry, I'm gonna be honest, don't take it personal. ንፉዓት ኢና ዝተሰርሐ ነገር ምፍራስ፣ ኣብ ምህናፅ ግን ብጣዕሚ ንፉዓት ኣይኮነን። እዚ ሽግር ኣለና ከም ህዝቢ ክንፈትሖ ዘለና። ላይክ ናይ ብሓቂ ላይክ እቲ ኩሉ ሪፖርት ናባይ ስለ ዝመፅእ፣ ምክንያቱም ኣብ ብዙሕ ኦርጋናይዜሽን ቮለንቲር ስለ ዝገብር፣ ኣብ ኩሉ ቦታ እንድሕር ኬድኩም ከዓ ናይ ኤርትራዊ ሽግር እዩ። ኣብ ሸልተር ኪድ ናይ ኤርትራዊ ሽግር እዩ። ኣብ ሳይኮሎጂካል ዘሎ ካልኦት ኦርጋናይዜሽን ዝገብሩ ናይ ኤርትራዊ ሽግር እዩ። ሶ ንሕና ናይ ህዝብና ፀገም ክንፈትሕ ዓቕሚ የብልና እንድዩ? እዚ ግን ክንፈትሕ እንድሕር ኮይና ግን ኢድን ጓንትን ኮይና ክንሰርሕ። ኦፍኮርስ ኩላህና ፍልልይ ኣለና። ኣነን ምስ መንግስት፣ ምስ ሓኒን፣ ምስ ብርሃሌ፣ ምስኹም ሓደ ዓይነት ኣተሓሳስባ የብለይን ፎር ሹር። ግን እቲ ናተይ ውልቃዊ ዝኾነ ኣተሓሳስባ ኣብ ጎኒ ገዲፈ እቲ ብሓደ ከስምረኒ። ሉክ ህንዲ ረኣይዎም ኣበይ በፂሖም ኣለዉ። ቻይና ረኣይዎም ኣበይ በፂሖም ኣለዉ። ካልኦት ዓሌት ካልኦት ኮሚኒቲ ኣበይ በፂሖም፣ ንሕና ኣበይ በፂሕና ኣለና? ሓንቲ ኣዳራሽ ክንገዝእ ከማን ኮ ኮነ ዘይንሰማማዕ። ስለዚ ፕሊዝ ኣነ ሕጂ ምለባዋ እንታይ እዩ፣ ናይ ብሓቂ ሓልዮት ንህዝብና እንድሕር ኣለና፣ ህዝብና ብዙሕ ነገር የድልዮ ኣሎ። ስለዚ ኮሚኒቲ ህዝቢ ከዓ ኮሚኒቲ ማለት ህዝቢ ማለት እዩ። ስለዚ ንህዝቢ ዘይንጠቀም እንድሕር ኮይንና ግን ዘይረብሕ ነገር እዚ ናይ ቆልዑ ጥጥቆ ነገር እንዳምፃኻ ግን ናይ ሰብ ሓንጎል ክስታይ ንገብር እንድሕር ኮይና እዚ ክንሓስበሉ ኣለና። ብዙሕ ሽግር ኣለና ክንፈትሖ ዘለና። ሓልዮት እንድሕር ኣለና ኣብ ሶሉሽን ከመይ ጌርና ክንዓቢ ካብቶም ካልኦት ኮሚኒቲ። ሕጂ ኮ ንፉዓት ኮይና ተትኸውን ነርና ቅድሚ ሕጂ ኮ ሓደ ስፖርት ስቶር ምሃለውና፣ ሓደ ምሃለውና፣ ንዓና ሃየር ምገበርና። ኩሉ ቦታ እንድሕር ከይድኩም ህንዲ ኦን ገይሮሞ፣ ንሶም ንመን ሃየር ይገብሩ? ንባዕሎም ዘርኢ። እቲ ሳይድ ኢፌክት ማለት ንሕና እቲ ኣብ ሶኢልካ ኣብ ዘይደርብሕ ነገር ክስታይ ትገብር ከለኻ እቲ ቢገር ፒክቸር ሉዝ ንገብር ስለ ዘለና እዚኣ መልእክቲ ከመሓላልፍ እየ ዝደሊ ዘለኹ። ሓደራ እዩ፣ እዚ ከማን ሓደራ እዩ። በቃ we need to work hard። ህዝብና ካብ ዘለዎ ሽግር ከነውፅኦ እንታይ ንግበር ክንብል ኣለና። እንታይ ኩላህና ጓይላ ክበሃል ከሎ ስጋብ ዓቕሚ ርእስና ኢና ምሽ ሰብ ዝመፅእ። ኣኼባ ክበሃል ከሎ ማንም ሰብ ኣይመፅእን። ኣብ ቁም ነገር ክስታይ የብልና። ስለዚ ንሕና ካብቲ ንሕና ዝግባአና ንገብር ኣለና። ኣኼባ እንድሕር ጌርና እቲ ሜምበር ሾው ኣፕ እንድሕር ዘይገይሮም ናይ መን ጌጋ እዮም? It's not even our fault, to be honest። ግልፂ ክንዘራረብ እንድሕር ኮይና ንሕና ስራሕቲ ፕሮቫይድ ምግባር እዩ። We did። ሓደ ክልተ ግዜ ሰለስተ ግዜ ጌርና ኢና። እቲ ህዝቢ ተሳትፎ እንድሕር ዘይብሉ በቲ ናቶም ተሳትፎ ብዘይምግባሮም ግን መሊሱ ናባና ሽግር ዘምፀልና እንድሕር ኮይኑ ግን ክንሓስበሉ ኣለና። ላይክ ካልኣይ ከዓ ስቕ ኢልካ ምስ ውሕጅ ክትከይድ የብልካን። ዝኾነ ነገር ክበሃል ከሎ ሕተት። ንሕና ኦፊስ ክፉት እዩ፣ ከም ቀደም ኣይኮነን። ንሕና ክንምረፅ ከለና 6 ወርሒ ብጣዕሚ ስትራግል ጌርና ኢና። እዚ ኣበይ ኣሎ እንደ ክሶ ከምዚ ኢሉ ነይሩ፣ ብፅሑፍ ከማንሲ ዝመፀ ነገር ኣይነበረን። That's why ኦፊስ ዳይሬክተር ሃየር ክንገብር ዝተገደድና፣ ምክንያቱም ንሕና ክንወርድ ከለና ኩላ ነገር ንሕና ዝገበርናያ ኣኼባና ሪከርድድ እዩ፣ ኩሉ ነገር ብፅሑፍ እዩ፣ ኩሉ ዶኩሜንትድ እዩ። ኣምፂኡ ነቶም ድሕረና ዝመፁ የረክቦም፣ ኢዚ ካብቲ ዘለናዮ ቦታ ይቅፅል ማለት እዩ። Thank you። ኣብዚኣ ርእይቶ ኣላትኒ። ኣብ ካናዳ እንዳተቐመጥና ሕጊ ተዘይጌርና ትርጉም የብሉን። እዚ ሕጂ እቲ ፅቡቕ ዝገበርኩሞ ጎኒ እዩ። እዚ ኩሉ ትብሎ ዘለኻ ሽግራት ግን ክፍታሕ ኣይክእልን እዩ። ምክንያቱ ኣነ ንሱንስ ድሕሪ 3 ዓመት ንረአ ኣለና። ሽግር ኣይፍታሕን እዩ። እዚ ኩሉ ትብሎ ዘለኻ ኣይፍታሕን እዩ። ክፍታሕ እንተኾይኑ ኣብ ጣውላ ክትመፅእ ኣለካ። ክፍታሕ እንተኾይኑ ከም በዓል መምህር ዕብይ ዝበሉ ሓደ 20 ሰባት ኩሉ ግዜ እሂን ምሂን ዝበሃሃሉ ክህሉ ኣለዎም። ናትና ኣይፍታሕን እዩ። ክሳብ ዓለም ትውዳእ ኣይፍታሕን እዩ። ምክንያቱ ኣይተራኸብናን። ኖ ኖ፣ ኣይተራኸብናን። ተተራኺብና ኢና ንፈትሖ፣ ተዘይተራኺብና ግን ኣይንፈትሖን ኢና። እታ ፖይንት ሕጂ ኸዓ እንታይ ማለት እዩ? ንኽንራኸብ ተኾይና ቀዳማይ ነገር ኣዳራሽ ክህሉ ኣለዎ። እቲ ኣለዉ ትገብርዎ ዘለኹም ጽቡቕ እዩ። ኣዳራሽ ተዘይገርኩም ግን ኣነ ንስኻን እውን ኣይንራኸብን ኢና። ዝኾነ ሰብ ከዓ መፂኡ ኣይራኸብን እዩ። እቲ ስራሕ ዘይብሉን ስራሕ ዘለዎን እውን ኣብቲ ኣዳራሽ ምስ መፀ ይህን ሚህን ዝበሃል። ካልኣይ ነገር ንደቅና ባህልና ክነውርሶም እንተኾይና ኣዳራሽ ክህሉ ኣለዎ። እዚ ሕጂ እቲ ሕመቕ ናትኩም እዩ፣ እቲ ጽቡቕ ጎኒ ናትኩም እዩ። ሕጊ ጌርኩሞ ኣነጺርኩሞ ጽቡቕ ጎኒ እዩ። ምኽንያቱ ካናዳ ክሳዕ ዝሃለና። እቲ ሕማቕ ጎኒ ግን ኣዳራሽ ተዘይገዚእና ሕጂ እውን እንዳተቃወምና እንዳተባእስና ኢና ንኸይድ። ደቅና እውን ባህልና ኣይተሓዝናዮምን። ኣበይ እሞ ተራኺብና? ኣዳራሽ ከዓ ብንእሽተይ ኢኹም ትጅምሩ። ባህግኹም ዓቢ ክኸውን ይኽእል እዩ። ብንእሽተይ ምስ ጀመርኩም ግን ናብ ዓቢ ትሰግሩ ትኽእሉ ኢኹም ከም ዓቕምኹም። ከምዚ ትኸድዎ ዘለኹም ግን ፍታሕ ኣይመጽእን እዩ። ምኽንያቱ ኣዳራሽ ክህሉ ኣለዎ። ሰብ ጭንቀት ዝገበረ ኣብዚ መጺኡ ቡን ሻሂ ክሰቲ ኣለዎ። ከዕልል ኣለዎ ምስ ሰብ። ምስ ሰብ ምስ ኣዕለለ እዩ እኳ ሶሉሽን ዝረክብ። ሂንዲ ቻይና ኢልካ፣ ሂንዲ ቻይና መእከቢ ኣለዎም። እቲ ኮሚኒቲ ስትሮንግ እዩ። ምኽንያቱ እቶም ሊደር ስትሮንግ ስለ ዝኾኑ። እቲ ናትኩም ፎልት ከዓ ክትፈልጡ ኣለኩም። ኣዳራሽ ቅድሚ ዓመትን 6 ወርሕን ልክዕ ተዛሪበላ ነይረ። እስቲል ኣይፍታሕን እዩ። እስቲል ትዛረቡ ኣለኹም እምበር ኣይፍታሕን እዩ ጸገም። እቲ ናትኩም ክብሪ ኣይድገምን እዩ። ምኽንያቱስ ሕጊ ምግባርኩም ኣብታ ናይ ኣዳራሽ ዝበልካያ ሓንቲ ካብተን ብምሉእ ወኒ ዝተበገስናላ ኢና። ብምሉእ ወኒ ክንብገስ ከለና ንሕና ከዓ ኣብ ኩለንተን ዓበይቲ ፕሮጀክታት መሰረታውያን ዝበሃላ ኮሚቴ ክኢላታት መስሪትና። ኮሚቴ፣ ንኡስ ኮሚቴ ኣዳራሽ ትገዝእ ብናይ ሪል ስቴት፣ ናይ ኢንጂነሪንግ፣ ናይ ገለ ተመክሮ ዘለዎም ሰባት፣ ሕጂ ስማቶም ክጠቅስ ኣይክእልን እየ፣ ምኽንያቱ ፍቓዶም ስለ ዘይሓተትኩ፣ ብኦም ኮሚቴ መስሪትና ተበጊስና። ዝኾነ ሰብ ገዛ ክገዝእ እንተ ደኣ ኮይኑ ናይ ውልቁ እንታይ የድልዮ? ቀዳመይቲ እንታይ እዮም ዝብልዎ? ክሬዲት። ክሬዲት ስኮር ብሎም። ክሬዲት ስኮርን እሳ ጥራሕ ኣይኮነትን። ካልእ እንታይ ይብልዎ? ኣፕሩቫል። ናይ ታክስ ዝሰርሖ ናይ ገለ ናይ ገለ። ትካል እውን ከም ትካል ኮይኑ ገዛ ክገዝእ እንተ ደኣ ኮይኑ እቲ ፋይናንሳዊ ነገራቱ ከፅሪ ኣለዎ። ሕጂ ኢካክ ካሽ ነይርዎ፣ ግን እቲ ሕጋዊ ባይታ ኣይነበሮን ንክገዝእ ኣብቲ መጀመርታ ማለት እዩ። ንሕና ከዓ በቶም ዝምልከቶም ክኢላታት ካብ ቦርድ ሓደ ስቲሪንግ መንበር ወይ ዝቕልሶም ጌርና፣ ኣነ ብታ ኮሚቴ ይነበርኩ ናይ ኣዳራሽ፣ ግን ኣኼባ ጌርና ናይ ቦርድ ብወግዒ ነታ ኮሚቴ መስሪትና እያ። ድሓር ግን እቲ ትካላዊ መዋቕር ናይ ኢካክ እሱ ኣይሓገዘን ንክንገዝእ። ግን ካሽ ኣሎ፣ ገንዘብ ኣባላት ኣዋፂኦም እዮም። ነዊሕ ዓመታት ኣብ ዘዋፅዎ ገንዘብ ኣሎ፣ እንዳበዝሐ ከዓ ከይድ ኣሎ። ሕጂ እቲ ሕጋውን እቲ ትካላውን ሰነዳት እሱ ፅሩፍ ኣይነበረን እምበር ተበጊስና ክንደይ ገዛውቲ እውን ርኢና፣ ክንደይ ፖስት ጌርና፣ ክንደይ እውን ንኣባላት ሓቲትና ክንገዝእ ክንሓስብ እንዳጠመትና እንዳፈተሽና ከለና ኣሰስመንት ሰርቬይ ገለ እውን ሰዲድና በፂሕኩም ክኸውን እዩ። ሕጂ ንሕና ሓንቲ ካብተን ቅርፃዊ ወይ ኢንፍራስትራክቸር ዝገበርናያ እታ ፕላትፎርም ስለ ዝገበርና ብቴክስት ናብ ዝኾነ ሰብ ሰርቬይ ክንልእኽ ንኽእል፣ ገለ ሓቲትና ኢና። ሕጂ ሰብ ርስዕ ኮይኑ እቲ ዝገበርናዮ ኢፈርት ምስቲ ዝነበረና ቻለንጅስ ብዙሕ ጌርና ኮሚተ ከዓ መስሪትና ብክኢላታት። ምኽንያቱ ቦርድ ነገራት ይውድብ፣ የበጋግስ፣ ይቕልስ ዳ እምበር ኩሉ ባዕሉ ክገብሮ ኣይክእልን እዩ። ስለዚ እዚኣ ከም ኣብታ ናይ ገዛ ስፔሲፊካሊ ዝገበረ እዚ ቦርድ እዚ ዝገበሮ ማለት እዩ። ሕጂ በይ ደረጃ ኣብኣ ክንቅፅላ፣ ሕጂ እውን ጠጠው ኣይበልናን ነቲ ገዛ። ምኽንያቱ ከም ዝበሎ ዝኾነ ንዕኡ ነቲ ገዛ ንምግዛእ ዘድልየና ማተርያል ኣይፀንሐን። ኦኬ፣ ሰልዲ ኣሎ፣ ኣዋፂኡ፣ ህዝቢ እውን ኣዋፂኡ ሰልዲ ኣሎ። ዋላ እውን እቲ ህዝቢ ኣብ ገለ ሜና ዝነበሩ ሲ ክትጥቀሙሉ ትኽእሉ ኢኹም ኢሎም ዝፈረሙ እውን ኣሎ ካብቲ ዝሓዝዎ። ግን ከም ዝበሎ ንገዛ ንክትገዝእ ዘድልዩኻ ነገራት ግን ኣይፀንሑና። እሱ ጥራይ ዘይኮነ ድማ እቶም ዝተዳለዉ፣ ከም ዝበሎስ እቶም ሳብ ኮሚቴ ንብሎም፣ ሪል ስቴት ድዮም ገለመለ ንብሎም እውን መብዛሕትኦም ካብ ውሽጢ ኮሚኒቲና እዮም ነይሮም። እሳቶም ከዓ ብልክዕ ሰሪሖም ድዮም ነቲ ገዛ ንክግዛእ ናይ ብሓቂ ኣብ ፅቡቕ ሪሌሽን ኮይኖም ተሳንዮም ተፋቂሮም ገይሮም ድዮም እንተኢልና ደሓን እሱ ነብሶም ክሓቶም ይኽእል እዩ። ግን ሕጂ ግን ኣብ ምንታይ ኣሎ እንተኢልና እዚ ክበሃል ዝፀንሐ ንኣብነት ናይቲ ሪኮርድ፣ ናይ ስኮር ሪኮርድ፣ ናይ ክሬዲት ካርድ፣ ናይ ታክሲ ክሌም ካብ 2022 ንንየው ጽቡቕ ይኸይድ ኣሎ። እቲ ናይ ታክሲ ንገብር ኣለና። እቲ ናይ ክሬዲት ካርድ ድህቡኻ እውን ኣይጸንሖን። እቲ ከም ቅድሚ ሕጂ እውን ተገሊጹ እዩ፣ ኣይጸንሖን። እዚ ዝኣክል ኮሚኒቲ፣ እዚ ዝኣክል ገንዘብ ከለዎሲ ናይ ሚልዮን ክሬዲት ካርድ እውን ኣይጸንሖን። ትሕቲ ናይ ሚልዮን ክሬዲት ካርድ ኣዝዩ ትሑት እዩ። I think 3500። 3500 ክሬዲት ካርድ። እሞ ኸዓ ኢንዲቪጁዋል ንታሕቲ። ሚልዮን ዘለዎ ወይ ከዓ ሚልዮናት ዘለዎ ካምፓኒ እዚ ጸኒሕዎስ እንታይ ድግበር ነይሩ ተኢልና፣ ሕጂ ኣነ ነትን ነትን ክንሓሚ ወይ ከዓ ክንነቅፍ ደይኮነ፣ ከምዚ ዳንኤል ዝበሎ፣ ነፍሲ ወከፍ ዝነበሩ ዓቕሞም ገይሮም ኣብዚ ኣብፂሖም እዮም። ጉድለት ነይሩ ድዩ? እዎ። ሕጂ በብሓደ ክንከይድ ከለና፣ ሕጂ ስኻ ዓመትን ገለን ትብል ኣለኻ። እዚ ሆል ክግዛእ ካብ ድበሃል ግን ተዘይተጋግየ ኣርባዕተ ሓሙሽተ ዓመት ይገይሩ ኣሎ። ግን እዚታት እቲ መሰናኽል ዘሎ እቲ ንብሎ ዝጸናሕና። ሕጂ ግን እዚ ወዲእና ኣለና ንሕና። ብወገንና እቲ ገዛ ንምግዛእ ዘድልዩኻ ነገራት ወዲእና ኣለና። ኣብ ምድላይ ገዛ እውን ኣለና። ዝተዘራረብናሉ ገዛውቲ እውን ኣሎ። ግን ንዕኡ ንኽሰልጠካ እውን እኮ ከም ዝበልናዮ፣ ዋላ ክንድዚ ገንዘብ ኣለና፣ እዚ ሪኮርድ ኣለና ክንብል ከለናስ፣ 40 ዓመት ዝገበረ ኮሚኒቲ ክትብሎ ከለኻ በቲ ሓደ ወገንካስ እንታይ ደኣ ክገብር ጸኒሑ ኣብ ምባል እውን ትመጽእ ኢኻ። ብዝኾነ ግን ሕጂ ምናልባት እዚ መዓልቲ እዚ ክንገዝእ ኢና ክብል ኣይንኽእልን ኢና። ኣነ ከም ኣብቲ ናይ ፋይናንስ ምስኦም ከም ዘለኹ መጠን ግን፣ እቲ ንገዛ ምግዛእ ዘድልየና ነገራት ገንዘብ ድዩ፣ እቲ ክሬዲት ስኮር ድዩ፣ እቲ ናይ ታክሲ ጸብጻባት ድዩ፣ ኩሉ ኣዳሊና ኣለና። ድሮ ኣብ ገዛ ምድላይ ምስ ሪያሊስተርስ እውን ንዛተ ኣለና ማለት እዩ። ኣይ ሆፕ ኣብ ዝሓጸረ እዋን እቲ ገዛ ክግዛእ። ከም ዝበልካዮ ኸዓ እቲ ገዛ ንሕና ንብዙሕ ነገር ኢና ንሓስቦ ዘለና። ምናልባት ትማሊ ዝሓለፈ ሰሙን ተሪኢኹሞ፣ ዓበይቲ ኣረጋውያን ኣቦታትና ኣዴታትና ሲ ኣብዚ ምጺና ካልኣይ ሳልሳይ ግዜና ዲና ገለ ከነዛውሮም ጀሚርና ኣለና። እዚ እውን ሳላቲ ሪከርድና ዘዕረናዮ ወይ ምስ መንግስቲ ስለ ዝተረዳዳእና፣ እቲ መንግስቲ ዝደልዮ ስለ ዝገበርናሉ፣ ናይ ኣረጋውያን ኢሉ ወይ ናይ ሲኒየርስ ኢሉ እውን ፋንድ ክገብረና ጀሚሩ ኣሎ። ስለዚ ንዓኣቶም ከይተረፈ ኣብ ግምት ዝእተወ እዩ። ሕጂ ንሳቶም ከ ኣብዚ መጺኦም ክዘናግዑ ዝኽእሉ መንገዲ። ጽባሕ ንግሆ ንሕና እቲ ንገብሮ ዘለና ኢንቨስት ኢና ንገብር ዘለና ንነብስና፣ ንዓና ዝኸውን ኢና ንብል። ስለዚ ንዕኦም ኣብ ግምት ዝእተወ፣ ከም ዝብሎ ዘለኻ ሰብ ተራኺቡ ክዛተየሉ። እቲ ሰብሲ ካብ ዕጫ ወጻኢ እዚ ኮሚኒቲ ካልእ ንጥፈታት ክገብርሲ ኣስተዋጽኦ ክገብር ይኽእል ዶ? እቲ ዕጫ ንግደፎ ናይ መጨረሻ እዩ። ምኽንያቱ ብዙሕ ሰዓት ብፍላይሲ እቶም ዘምጻናዮም ከማን ብስራሕ ምስኣን ድዩ ከም ዝበሎ ብጭንቀት ድዩ ብኻልእ ብኻልእ ይሳቐዩ ኣለዉ። ተመሊስና ኢና ካልኦት ጭንቀት ነምጽእ ዘለና። ሕጂ ኣዳራሽ ከም ሓደ ቢግ ኢሹ ክረአ የብሉን ከራኽበና ይኽእል። ንሕና ኢና ክንራኸብ ሬዲ ዘይኮንና። ልብና ግን ኣብ ሓደ ዘይመጸ ዘሎ እምበር ኣዳራሽ ሕጂ ዋላ ክእከብ ኢና ተይዙ ኮሚኒቲ ናይ ሓደ መዓልቲ ኣዳራሽ ክኸፍል ይኽእል እዩ። ጸገም የብሉን። ስለዚ እቲ ክንብሎ ንኽእል ግን ንሕናስ ክንራኸብ ንኽእል ኢና። ዋላ ኣብዚ ዓዲምና ዘለና ወይ ኣብዚ ፎርም ተመሊኡ ወይ ንኹሉ ከም ዝበሉ ንኹሉ ሰብ ኢና ሰዲድና ኮፍቲ ኣባል ዝኾነ ክንደይ ሰብ መጺኦም ማለት እዩ። ስለዚ ቢግ ኢሹ ይኮነን። ብሓጺሩ ግን ኣዳራሽ ክንገዝእ ሕጂ እውን ጌና ኣብ መስርሕ ኣለና፣ ንጽዕር ኣለና። ነፍሲ ወከፍ ሰብ እውን ብዓቕሙ ክሕግዘና፣ ኣባል ዝኾነ ክሕግዘና ኣብቲ ንገብሮ ንጥፈታት እውን ብዓቢ ኣኽብሮት ኢና ንቕበሎ ማለት እዩ። ቴንክ ዩ።